كسحجب بسلام بحالي بتصيغا ستسمحكنا دوس لزبلكنا نمسكنك لنا هاليلويا እግዚአብሔር አቦና ለማዕት ፕሮግራምና ሐሪፍ ካይፈት ጸንሕ እሱ ተረፈ ጊዜታትና ሰዓታትና ሙትሳ እግዚአብሔር አቦት ቋጣጣው ሃሌሉያ እግዚአብሔር አቦት ጸሎትና መዝሙር አሰፈና ኩሉና ባኸ እግዚአብሔር አቦና ብስፋን ካመጪና አኸ ዘኽብር ንዓኻ ሓፍሰብል ጥራሕ ክኸውን እግዚአብሔር አቦ ንጽልለና ሃሌሉያ እግዚአብሔር ንስኻ መዓልቲ ግዜታትና መዓልትን ንኸዶነ ዘበለ እግዚአብሔር አቦ ንስኻ ክትሓልፎ እምነትና ከተጽናዕ እግዚአብሔር አቦ ንምንክ ኣለና ደድሕሪኻ እግዚአብሔር አቦ ክንጥምት ደድሕሪኻ ክንከይድ እግዚአብሔር አቦ ናይ ዓለም ነገር ከይወስድን ናይ ዓለም ነገር ከይንጥምት ንስኻ እግዚአብሔር አቦ ብሙሉንትና ክትቋጻጸር ንጽልለና እግዚአብሔር አቦ ድኻምና እግዚአብሔር አቦ ርኢኻ ባዕልኻ ሓይልኻ ክትመልኦ ብመንፈስካ ክትመልኦ ንጽልለና ጀማሪ እምነቴ ደምዳሚያ የአይንቴ ናባኻ ይጥምታ ከሕለል መታን መገደይ ከወዳኩ አፈጽምን ጎይታ ብላለኹ
نتدخم بقلبك أبرتعكايو ندخم وحيلي إبكا دوابيكايو كمي زبالة حاجز حكيس كايو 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 دد حريقة كوي سحابني
እግዚአብሔር ይመስገን ክብርን ምስጋናን ውዳሰን አምልኾን ልዑል እግዚአብሔር ይሁን ካብ ዘለዓለም ንዘለዓለም ክብርን ምስጋናን ውዳሰን ዝግብኦ ክርስቶስ ኢየሱስ ጥራይ ኢየሱስ ክርስቶስ ትማለን ሎምን ንዘለዓለም ሕያው ሕያውነቱ ካብ ዘለዓለም ንዘለዓለም ክብርን ምስጋናን ንዑ ይኹኖ እዚ ምሸት እዚ እግዚአብሔር ደጊሙ ስለ ዝሃበና ስሙ ይኽበር ካብ ዘለዓለም ንዘለዓለም ስሙ ይኽበር ዕድል ስለ ዝሃበና ብህይወት ደዊልና ቃሉ ንኽንዛረብ ቃሉ ንኽንሰምዕ ዕድል ስለ ዝሃበና እግዚአብሔር ይመስገን እቲ ዝበለጸ ዕድል እዩ ማርያም እቲ ዝበለጸ ዕድልያ መሪፃ ኣብ እግሪ ጎይታ ኾፊላ ቃሉ ንምስማዕ ናይ ህይወት ቃል ንዓና እውን ብዛ ምሸት እዚኣ ቃሉ ንኽንሰምዕ ቃሉ ንኽንዛረብ ዕድል ስለ ዝሃበና ስሙ ይኽበር ክንጽሊና ቅዱስ እግዚአብሔር ካብ ዘለዓለም ንዘለዓለም ነመስግነካ ዝመስለካ የለን ዝወዳደረካ የለን ንስኻ ዘለዓለማውን ሕያውን ኢኻ ቃልካ ሕያውን መስለጥን እዩ ቃልካ ንህይወት ይኸውን ቃልካ ንፈውሲ ይኸውን ቃልካ ንምጽናዕ ይኸውን ቃልካ ንበረኸት ይኸውን እዚ ሕያው ቃልካ ብመንፈስ ቅዱስ ይብራህ እዛ ምሸት እዚኣ ደጊምካ ደጋጊምካ ብጸጋኻ ብመንፈስካን ኣብ ማእኸልና ብኽብሪ ክትመላለስ መንፈስ ቅዱስ ንዕድመካ ኣለና ብኽብሪ ኣብ ማእኸልና ሓለፍ ኣብ ውሽጥን ኣብ ደገን ዝከታተሉ ቅዱስ እግዚአብሔር ብቃልካን ብመንፈስካን
كم تزد اليوم غير كاسلت تنكفهم نمسجنك كالنا تعرفوا زلوا مشيت نعخا حديثنا نهبكا كبرن وداسن أملخون كابزل عالم نزل عالم نعخا يخون بكبر ودخا بإيسوس كريستوس آمين لوم مشيت كماتيوس وانجيل معرف 10 شوعات كاب قصري 10 تربعة زلو كفلينا نرئي ويتا يسوس كريستوس زغبرو تأمرتي يسوس كريستوس بسغا أبستملالسلو غزي بزح تأمرتن تأمراتن يغبر نيرو مسؤول ما استتحاز دق مزامورت ناي كريستوس مسؤول ما يوصون يأتون نيروم سلازي خاب تغفلتي እግዚአብሔር ሎም ምሸት መንፈሱ ጌሩን ልብና خزاربናዩ እግዚአብሔር ይመስገን ናብቲ ህዝብ ምስ በጽሑ ሓደ ሰብአይ ናብኡ ቀሪቡ ከምዝና በለ ሰገደሉ ጎይታይ ንወደይ መሐረለይ በቦርሒ ዘውድቕ ሕማም ይልዓሎ أزيو الساقي بزح جزء أبحوي بزح جزء ون أما يودق مو نبدك مزامور تخامت إيوس محواي سأنو يسوس جنا مليسو أتا زي أماني كينان ولدو كسام معز ممسخاتكم كنبري كساع معزك تعجسوكمي نابزنا باي أمتصو بلوم شعو يسوس جنحو اتسجانين كأ كاب واتسا اتقول عدما بتا ساعات تيا حوي دحرزي دك مزامورتو بحتي لهم نبي يسوع قريبهم سلمن تايدا نحنا موصا زسانا بلوو ابز خفلزي انريو حدا نغير አለው ናይ ክርስቶስ ደቀ መዛሙርት ምስ ክርስቶስ 3 ዓመትን ፈረቃና ይተፈለዩ ክርስቶስ ከምህር ከሎ ምስኡ ነይሩ ቀትርን ለይትን ክርስቶስ ወጽን ከአቱን ከሎ ኻብኡ አይተፈለዩን ክርስቶስ ዘምህሮ ጥራይ ዘይኮነስ ክርስቶስ ዝገብሮ ተአምርትን ተአምራትን በዓይኖም ዝራአዩ ቢኢዶም ዝዳህሰሱ እዮም ስለዚ ሙሉ ምስክርነት ክህቡ ይኽእሉ እዮም ንምንታይ ኩሉ ሻዕ ምስክር ክኸውን ዝኽእል መንዩ እቲ ዝራአየ በዓይኑ ዝራአየ ወይ ድማ ብእዝኑ ሰምዐ እሱ ምስክር ይኸውን ደቀ መዛሙርት ምስ ክርስቶስ 3 ዓመትን ፈረቃን ክመላለሱ ከለው ክርስቶስ ኢየሱስ እንታይ ይገብር ነይሩ ይሪዎ ክርስቶስ ብዙሕ ድኑሳት ፈዊሱ ዕውራት በሪሆም እዮም ዓይኖም በሪሁ ዝተፈላለዩ ጸገም ዝነበሮም ሰባት ካብ ጸገሞም ተናጊፎም እዮም እዚ ክግበር ከሎ ደቀ መዛሙርት ካብ እግሪ ክርስቶስ አይተፈለዩ እዚ ማለት እንታይ ማለት እዩ ክርስቶስ ኢየሱስ በግብሪ የሪኦም ነይሩ በቃል ጥራይ ዘይኮነስ በግብሪ ተአምርትን ተአምራትን እንዳገበረ የሪኦም ነይሩ ኢየሱስ ክርስቶስ እዚ ክገብር ከሎ ምክንያት ነይርዎ ብዘይ ምክንያት አይኮነን ክርስቶስ ኢየሱስ ንምንታይ ከም ዝመጸ ይፈልጥ እዩ ናበይ ከም ዝኸይድም ይፈልጥ እዩ ስለዚ ክርስቶስ ኢየሱስ እቲ ዝተዋሃቦ ሚሽን ኣብ ምድሪ ፈጺሙ ምስ ዓረገ እግሩ ተተኪኦም ነቲ ዕዮ ዝፍጽምዎ እቶም 12 ዝተሓረዩ ደቀ መዛሙርት እዮም እሶም ጥራይ አይኮኑ ኢየሱስ ክርስቶስ ምስ ከበረ እቲ አቦ ዝሃቦ መንፈስ ቅዱስ እውን ክፈስስ እዩ ስለዚ በይኖም አይኮኑን ማለት እዩ ኣብዚ ግን ክርእ ከለና ኢየሱስ ክርስቶስ
ندق مزامورت استزاربهم نجرال بزعبا أمنت هذا ودو زعما مسمتيو نابدك مزامورت حيزو متيو دق مزامورت جن كحويو أي كألون دق مزامورتها قويتايلو نابدك مزامورتها أمس أيو دق مزامورتها دما كحويو أي كألون اتسبعي ناب كريستوس دق مزامورت مجمريا حزومتيو دق مزامورت جن ولا حدا خجبرو أي كألون السبعي جن تسفاي كورتشا أبتم دق مزامورت أي ترفن ناب كريستوس متيو كريستوس ناب كريستوس تتسجع زبالون تايو دق مزامورتها نودي كحويو أي كألون يلو شجرو زرزيرو ودو انتاي كم زخون كم زودق أورح ورح كم زودق أماي كم زدربيو إذا تدقاقا متأقم كم زخونة أودو زنبرة سكيات نكريستوس نجيرو كريستوس اتسب مس نجارو زبالو حدا نجاري أمنت زي باللوم إليو جانيحوم أمنت زي بالكم كريستوس انت حاتيتوهم بزعبا أمنت العلو كالي نجار أي تزاربن أمنت عبدك سبات يوت بمنتاي يفتر تايلنا اتحادة بمسمعي اتحادة دما بمرأي دك مزامورت كابزي كلتا نجارزي أي بخورون يسمعون اتسمعوا دما براكتيكال كجبر يريوه جن كريستوس متيو استزاربهم حدا نجاري بزعبا أمنت نقفهم زبالهم حدا نجاري يسوس جنا مليسو أتا زي أماني كينان ولدو كسام عزمو مساحاتكم كنبريلو أتا زي أماني كينان ولدو كسام عسي مساحاتكم زنبريلو حاتيتو كلتا نجاريوهم حدا كينان يلو قال أيدما زي أمن زي مأمان كينان النتيو مالتيو كينان زخونا سب أي أمنينيو كل شيء انتاي قبر مالتيو يتراتر ترترالو مالتيو كينان سب نخلو نجار مرتعو يدليلو أب علمنا مرتعو زي ترخبلو كندي كالكولسالو جن كم تمرت زواب إيسوس كريستوس جن بمرتعو استسنى بقالن بجبرن تأمرتن تأمراتن الناجبرة مساتاتهم 3 عامة فرق أنت ملاليشيو جن كريستوس يلو كينان زي أماني ولدو كسام عسى مساحاتكم زنبر زبل حتويو نايم بار حتو كسام عسى مساحاتكم زنبر زي آمنتيكم أي تأمنون تريكم أي تأمنون تسمعهم أي تأمنون أنت تأجم الله ناي أمنة تأجم أبتم دك مزامورتيو ترغيبو أمنت أبكرم أملاخ وسان نجري بزي أمنت نأملاك يوزدلي كريستوس
ከም ዝተዛረቦ ርኹሳን መናፍስትን ምውፃእ ዘድልዮ ነገር እንታይ እዩ ተይልና ወሳኒ ነገር እምነት እዩ እሱ እውን በኃይሊ አምላኽ ምእማን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ክንብል ከለና ትማልውን ሎምውን ንቐጻለውን ኢየሱስ ክርስቶስ አይልወጥን እዩ ዘይልወጥ ጎይታ እዩ ናይ እምነት መሰረት እዚዩ ስለዚ ኢየሱስ ክርስቶስ ዝሓተቶ ሕቶ ናይ እምነት ሕቶ እዩ እምነት ኣብ ክርስትና ዓለም ወሳኒ ነገር እዩ ናይ ክርስትና ህይወት በእምነት ተጀሚሩ በእምነት ዝድምደም ህይወት እዩ ስለዚ እምነት ኣብ ክርስትና ዓለም ወሳኒ ነገር እዩ እግዚአብሔር ይመስገን ስለዚ ጎይታ ኢየሱስ ክርስቶስ ዝሓተቶም ነገር እንታይ እዩ እምነት እዩ መናፍስትን ምውፃእ እንታይ የድሊ ተተባሂሉ እምነት እዩ ኣብ ጎይታ ዘለና እምነት እታ እምነት ብምንታይ ትሰርሕ እምነት ተይልና ብፍቕሪ ትሰርሕ እምነት እያ ፍጹም ፍቕሪ ንፍርሓት ተርሕቐ ፍጹም ፍቕሪ ኣብ ኣምላኽ ዘለና ፍጹም ፍቕሪ ኣብ ክርስቶስ ዘለና ፍጹም ፍቕሪ ኣብ ልብና ጥርጥርን ፍርሓትን የርሕቕ እዩ ስለዚ ካብ እምነት ናይ ምጉዳል ሚስጥሩ ሓደ እንታይ እዩ ተይልና ካብ ፍቕሪ ምጉዳል እዩ ማለት እዩ ንኣምላኽ ዘለና ፍቕሪ ንጎይታ ዘለና ፍቕሪ እሱ እዩ ፍቕሪ ተኣምን እያ ኣማኒት እያ ኣብ ፍቕሪ ጥርጥር የለን እምነት እዩ ኣብ ደቀ መዛሙርት ዘይተረኸበ ነገር ተተራእዩ እንታይ እዩ እምነት የብልኩምን ኢሉዎም ዘይኣምን ወለዱ እዚ ቃል ዘይኣምን ክብል ከሎ ብዙሕ ነገር ኣብ ቅድሚኦም ተገይሩ ብዙሕ ትእምርትን ተኣምራትን ኣብ ቅድሚኦም ተሰሪሑ ብዙሕ ነገር ሰሚዖም ኣብ ልቦም ግን እምነት ኣይተፈጠረን ከምዚ ዓይነትም ነገር ኣሎ ማለት እዩ ኢየሱስ ክርስቶስ ብዛዕባ እምነት ንደቀ መዛሙርት ዘሊፍዎም ማለት እዩ መጽሐፍ ቅዱስ ክነግረና ከሎ ኣብ ማርቆስ ወንጌል ምዕራፍ 16 እቶም ዝኣመኑ ምልክታት ከም ዝስዕቦም መጽሐፍ ቅዱስ ደጋጊሙ ይነግረና እዩ መን ኣመንቲ ዘይኣመንቲ ዘይኮኑስ ኣመንቲ ብሽመይ ኣጋንንቲ የውፁ ሕሙማት ድማ ይፍወሱ ኢሉ በቃሉ ነጊሩና እዩ ስለዚ ናይ ክርስትና ህይወት መሰረት እንታይ እዩ ተይልና ወይ እቲ ኃይለ ኣምላኽ ኣብ ህይወት ኣመንቲ ዝንቀሳቀሰሉ መሳርሒ ካልእ ሎጂክ የለን እሱን እንታይ እዩ ኣብ ክርስቶስ ዘለና እምነት ጥራይ እዩ እምነት ድማ ካብ ምስማዕ እዩ ምስማዕ ድማ ካብ ቃል ኣምላኽ እዩ ቃል ኣምላኽ ምስማዕ ምስትንታን ኣብ ልብኻ ምእታው ኣብ ውሽጥና ዝፈጥሮ ሓደ ነገር እንድሕር ሃልዩ እምነት እዩ ዝፈጥር እምነት ካብ ምስማዕ እዩ ምስማዕ ድማ ካብ ቃል ኣምላኽ እዩ ቃል ኣምላኽ ሕያውን ድማ መስለጥን እዩ የስልጥ እዩ ይሰርሕ እዩ ኣብ ህይወትና እምነት ይፈጥር ቃል ኣምላኽ ኣብ ልብና እምነት ይፈጥር ቃል ኣምላኽ ካብ ልብና ተተቀቢልናዮ ናይ ፈውስ እምነት ኣብ ልብና ይወቁል እግዚአብሔር ይመስገን ስለዚ እንታይ ማለት እዩ ሐዋርያት ሰምዑዎን ዝሪእዎን ዝነበረ
مس كريستوس تأمرتن تأمراتن ناب أمنت أيبصحومن دك مزامورت مس كريستوس 3 عامت فرق أنت ملالي سوميم قن زغانين كوصو أيكالون أنت مغنيات انتايو تيلنا استو أصلو زي أمن ولدو كينان زي أمن ولدو تبايلو سلازي أمنت وسان نغريو أمنت أبقن عنا تركبيا مالتي أمنت بقن عنا أب هيوت آمنتي تسرع بقن عنا تتقبلنا يونقال أملاخ أب هيوتنا يسرع بقن عنا توسيدنا يو اتهياو قال أملاخ أب هيوتنا فريبو كلو اسو تقداماي نجر أمنت أب كريستنا هيوت وساني نجريو مصحف قدوس داغيمو دغاغيمو زنغرنا بزعبا أمنتيو እግዚአብሔር ይመስገን ስለዚህ ና እምነት ነገር ዋና ነገር ክሳማ አዝሞ መሳኻትኩም ክነብሬ ክሳማ አስከ ክዕገሰኩሜ ናብዝና በያምጽዎ በሎም ሽዑ ኢየሱስ ገነሖ እትጋኔን ከአ ካብኡ ወፀ እትቆልዓ ድማ በታ ሰዓት እቲኣ ሓወየ ኢየሱስ ክርስቶስ ንትቆልዓ ናብዚ አምጽዎ በሎ مسمصلو نتغانين غنحو مسغنحو بسلطان كابو نابو ودياو كابت قلعه وچيو كيدو اتغاني كال ابستراكت ايتطقمن يسوع كريستوس مسغنحو وچيو كابو بريرو كيدو ደቀ መዛሙርት ግን አብዮም እቲ ሚስጥር እንታዩ ተይልና ኢየሱስ ክርስቶስ ዝተዛረበዩ ዘይ አምን ወለዶ ኢልዎም ኢየሱስ ክርስቶስ ስለዚህ ጋኔን ዝግናህ በእምነትዩ ማለትዩ ጋኔን ዝግናህ በክርስቶስ ስልጣንን ኃይልን ተአሚኑ ሓደ አማኒ ክገንሖ ከሎ ጋኔን ይወጽእ ማለት እዩ ብዙሕ ሰብ ጋኔን ገኒዕኻ ምውፃእን መናፍስቲ ምልላይን ይሓዋውሶ እዩ ጋኔን ብኢየሱስ ክርስቶስ ስም እዩ ዝወጽእ መናፍስቲ ምልላይ ካልእ ነገር እዩ ጋኔን ገኒዕኻ ምውፃእ ድማ ሓደ ነገር እዩ ጋኔን ይኹን حمام يغون بيسوس كريستوس سم تهاريمو يوزخيد يسوس كريستوس تمالن لومن نزل عالم هياويو كالز وسخلوم نجر انتايو يسوس كريستوس كمزيلوهم دحرزي دك مزامورت بحتي لهم نبي يسوع قريبهم سلمن تادا نحنا موسى سأنا بلو يسوع كأ بقدلت أمنتكم ناي أمنت قدلتكم يسوع كريستوس كل نجار فيتن فيتوز الزارب نيمان نتأقام أيبلن انتاي قدلت أمنتكم بزي مغنيات كوات ايك آلن إلو يسوس كريستوس تزاريبو بتعم زغرم جن قاب دك مزامورت نوصلون نمهارون حدا نجر انتايو يا حتو يوم نمنتايو زي واتس حتو نمنتايو زي واتس يسوس كريستوس أقدمو تزاريبو وميو كينانن زي آمانن ولدو كسام معاسيم ساقاتكم زنبري لوميو جنساتهم اندقنا قريبهم
ንምንታይ ዘይ ወፀ ንሕና ዘይ ወፃናዮ ምስ በልዎ ናይ እምነት ጉድለት እዩ ስለዚ እምነት ሓያል ነገር እዩ ማለት እዩ ንመንፈሳዊ ዓለም ዘንቀሳቅስ ነቲ ዘይረአ ናይ ጸልማት ኃይሊ ዘፈርስ ሓያል መሳርሒ እዩ ማለት እዩ ስለዚ ኢየሱስ ክርስቶስ ብዛዕባ ጉድለት እምነትኩም እዩ እቲ ጋኔን ዘይወጻሉ ምኽንያት ብዛዕባ ጉድለት እምነት እዩ ስለዚ እምነት ወሳኒ ነገር እዩ ኣብ እምነት ኃይሊ ይግለጽ ኣብ እምነት ኃይሊ ክርስቶስ መንፈስ ቅዱስ ኃይሊ ይሰርሕ በእምነት ስለዚ እምነት ማለት ምስ አምላኽ ዘለና ሕብረት ድልድል እዩ ማለት እዩ እቲ ድልድል ተተሰይሩ መራኸቢ የለን ማለት እዩ ስለዚ እምነት ወሳኒ ነገር እዩ እግዚአብሔር ይመስገን ስለምንታይ ደኣ ንሕና ምውፃእ ሰኣና በልዎ ኢየሱስ ከዓ ብጉድለት እምነትኩም እዩ በሐቅ ብለኩም ኣለኹ ክንዲ ፍረ አድሪ እትአክል እምነት እንታልያትኩም ነዚ እምባ እዚ ካብዝ ናብቲ ገዓዝ እንተበልኩሞ ይግዕዝ ዘይከኣለኩም ነገር የልቦን ክንዲ ፍረ አድሪ ትኸውን እምነት እዩ ክርስቶስ ኢየሱስ ሓቲቱ ናይ በሐቂ ብለኩም ኣለኹ ክንዲ ፍረ አድሪ ትኸውን እምነት ተትህልወኩም ንዝኸረን ካብ ዝተሲኻ ገዓዝ ተትብሎስ መኸደ ግን እንታይ እዩ ተወሳኒ ክንዲ ፍረ አድሪ ትኸውን እምነት ማለት እንታይ ማለት እዩ እዚ ጋኔን ኣይኮነን ነዚ ጎቦ ኸማን ገዓዝ ተትብልዎውን ምገዓዘ ኢሉ ኢየሱስ ክርስቶስ ንደቀ መዛሙርት ነጊርዎም ክርስቶስ ደጊሙ ደጋጊሙ ዝነገሮም ነገር እንታይ እዩ ብዛዕባ እምነት እዩ ክንዲ ፍረ አድሪ ትኸውን እምነት ኣብ ልብኹም ኣብ ህይወትኩም ተትህሉ ሓያል ነገር ምኾነ እሱ እዩ እምነት እቲ ዓቢ መሳርሒ እዩ ዝብል ዘሎ ክርስቶስ ብዘይ እምነት አማኒ ደቀ መዝሙር ክኸውን ይኽእል እዩ ማለት እዩ ተመላላሲ እቲ ሐቀኛ ደቀ መዝሙር ግን ኃይሊ አምላኽ ዝለማመድ እዩ እቲ ሐቀኛ ደቀ መዝሙር ግን መንፈስ ቅዱስ ኃይልን ብጸጋ ክብርን ተመሊኡ ተአምርትን ተአምራትን እንዳገበረ በክርስቶስ ኢየሱስ ዝመላለስ ማለት እዩ እቲ አማኒ እቲ እምነት ክንዲ ፍረ አድሪያ ካብ አዘለለ እምነት ክርስቶስ ኢየሱስ አሐተተን ኣብ ክርስቶስ ዘለና እምነት ክንዲ ፍረ አድሪ ትኸውን ጥራያ ተዓቲታ እምበር ካልእ ነገር ኣይተዓተተን ስለዚ እሳኣት ድለ ማለት እዩ ብዘይ እምነት ንአምላኽ ክነስምሮ ኣይንኽእልን ኢና ማለት እዩ ፈውስን ትእምርትን ተአምራትን ክንዲ ፍረ አድሪ ትኸውን እምነት እያ ተድሊ ማለት እዩ ካልእ ነገር ኣያድልን እዩ ብጣዕሚ ንእሽተይ ነገር እዩ ክርስቶስ ተዛሪቡ ክንዲ ፍረ አድሪ ትኸውን እምነት ንዓዮ ሓቲቱ እወ በሐቂ ብለኩም ኣለኹ ክንዲ ፍረ አድሪ እትአክል እምነት እንታልያትኩም ነዚ እምባዚ ካብዝ ናብቲ ገዓዝ እንተበልኩሞ ይግዕዝ ዘይከኣለኩም ነገር የልቦን ኢሎ በእምነት ዝዝረብ ቃል ፍረ የፍሪ በእምነት ኢየሱስ ክርስቶስ ክገንሖ ከሎ ነቲ ጋኔን በእምነት ይገኒሕዎ ውፃእ ኢልዎ ኣብ እምነት ዝግለጽ ኃይሊ አለው ማለት እዩ እግዚአብሔር ይመስገን እምነት
ወሳኒ ነገር እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ በእምነት ዝዝረብ ቃላት ፈውስ የምጽዩ በእምነት ዝዝረብ ቃላት ተአምርትን ተአምራትን ይገብር እዩ በእምነት ዝዝረብ ቃል አምላኽ ንሱ ንአጋንንቲ የፍርስ እዩ ንኃይል ጸልማት ይግልብጦ እዩ በእምነት ዝዝረብ ቃል አምላኽ ሕያውን መስለጥን እዩ ወፂኡ ድማ ስሩሑ ይገብር እዩ ንምንታይ ቃሉ መንፈስ እዩ እንደገና ሕይወት እዩ ሕይወት ዝህብ መንፈስ እዩ ቃሉ ስለዚህ ቃል በእምነት ክንገር ኣለዎ ማለት እዩ ንሕሙማን ክጽለይ ከሎ በእምነት ክጽለይ ኣለዎ ማለት እዩ በመናፍስት ዝተኣሰሩ ሰባት ክጽለየሎም ከሎ በእምነት ክጽለየሎም ኣለዎ ማለት እዩ ኣብ ዝተፈላለዩ ማእሰርቲ ዘለዉ ሰባት ክጽለየሎም ከሎ ናይ እምነት ጸሎት ክግበረሎም ኣለዎ ማለት እዩ ሰብ እዚ ኣሚኑ እዩ መጺኡ ሰብ ደቀ መዛሙርት ወደይ ካዕውይዎ እዮም ኢሉ ኣሚኑ እዩ መጺኡ እሱ ኣሚኑ እዩ መጺኡ እቶም ኣመንቲ ግን ኣብቲ እምነት ኣይነበሩ እቲ እሙን ዝኾነ ጎይታ ግን ኣብኡ ነይሩ ስለዚህ ደቀ መዛሙርት ስለይ ዘይፈወስዎ ኢየሱስ ክርስቶስ ኣይፍውሶን ማለት ኣይኮነን ኢየሱስ ክርስቶስ ንሱ ፈዋሲ እዩ ኢየሱስ ክርስቶስ ንሱ ሓራ ዘውፅእ ጎይታ እዩ ኢየሱስ ክርስቶስ ፍጹም ኣናጊፍዎ ፍጹም ሓራ ገይሩ ሰዲድዎ እግዚአብሔር ይመስገን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እወ ክርስቶስ ኢየሱስ ዘይክእሎ ዋላ ሓደ ነገር የለን ኢየሱስ ክርስቶስ ዘይክእሎ ዋላ ሓደ ነገር የለን ኢየሱስ ክርስቶስ በይኑ ኣኻል እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ክብርን ምስጋናን ንጎይታናን ንመድሕናን ንኢየሱስ ክርስቶስ ይኹን ሃሌሉያ አሜን እቲ ሳልሳይ ክርስቶስ እንታይ ኢልዎም እዚ ከምዚ ዝኣመሰለ ዓይነት ግና ብጸሎትን ብጾምን እንተዘይኮይኑ ኣይወፅእን እዩ በሎም ኣብዚ ዝወሰኾ ጎይታ ኢየሱስ ክርስቶስ ሓደ ነገር እንታይ እዩ ጾምን ጸሎትን ኣብ ቅድመ ኣምላኽ ኣድላይ ከም ዝኾነ ጾምን ጸሎትን ኣብ ቅድመ ኣምላኽ ትእምርትን ተኣምራትን ቅድሚ ምዃኑ ኣብ ጾምን ኣብ ጸሎትን ክጽመዱ ከም ዘለዎም ኢየሱስ ክርስቶስ ነጊርዎም ከምዚ ዓይነት ነገር ብጾምን ብጸሎትን እዩ ዝኸውን ጸሎት ኣብ መጽሓፍ ቅዱስ ውሽጢ እቲ ዝኸበረን ዝለዓለን ነገር እዩ ኢየሱስ ክርስቶስ ኣብ ሉቃስ ወንጌል ምዕራፍ 21 ክሪኦ ከለና ደጋጊሙ ዝጸልየላ ቦታ ነይራቶ ሙሉእ ለይቲ ክርስቶስ ኢየሱስ ክጽልዩ ዝሓድር ነይሩ ክርስቶስ ኢየሱስ ለይቲ ይጽልይ ቀትሪ ስሩሑ ይገብር ኢየሱስ ክርስቶስ ኣብ ጾምን ኣብ ጸሎትን ጸኒዑ ይመላለስ ከም ዝነበረ ኢና ንርኢ ስለዚህ ጾምን ጸሎትን ኣብ እምነት ህይወት ወሳነ ከም ዝኾነ እዩ ዝነግረና እምነት ሓቲትዎም እንደገና ጾምን ጸሎትን ኢልዎም ጾምን ጸሎትን እምነትን ዘይፈላለዩ ነገራት እዮም ስለዚህ ጸሎት ኣብ ቅድመ ኣምላኽ እቲ ዓቢ መሳርሒ ምስ ኣምላኽ ሕብረት ንገብረሉ እቲ ጾም ከንታይ እዩ
ስጋኻ ይደክም መንፈስካ ይነቅህ ማለት እዩ ካልእ ትርጉም የብሉን ስለዚህ ስጋና ክደክም ከሎ መንፈስና ይነቅህ እቲ ሂውማን ስፒሪት ማለት እዩ መንፈስ ቅዱስ ንዘለዓለም ካብ ዘለዓለም ንሱ ሕያው እዩ ደቂሱ ይፈልጥን ደቂሱ ዝፈልጥ ሞይቱ ዝፈልጥ ናይ ሰብ መንፈስ ጥራይ እወ ካብ ሙታት ድማ ሕያው ገይሩ ዘተንስአ መንፈስ ቅዱስ ኣብ መንፈስ ሰብ ስለ ዝሓደረ መንፈስ ሰብ ድማ ሕያው ኮይኑ ምስ ክርስቶስ ኢየሱስ ብመንፈስ ሕብረት ክገብር ስጋ ይደክም መንፈስ ድማ ይነቅህ ማለት እዩ እግዚአብሔር ይመስገን ስለዚህ ናይ ጾምን ናይ ጸሎትን ሚስጥር ሓደ እሱዩ ብጸሎትን ብጾምን ክንተግህ ከለና ምስ አምላኽ ዘለና ዝምድና ዝለዓለ ዝኸውን እንዳበረኸ እንዳዓበየ መንፈሳዊ ምግላጽ ናይ መንፈስ ቅዱስ ረድኤት ናይ ቃሉ ብርሃን እንዳተገለጸ እንዳበረኸ ዕለት ዕለት ይመጽእ ማለት እዩ spiritual strengths ኣብ ነፍስናን ኣብ መንፈስናን ኣብ ህልናናን ኣብ እምሮናን እንዳበዛሕ እዩ ዝመጽእ እግዚአብሔር ይመስገን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ንሱ ዘይቅየር ጎይታ እዩ ኢየሱስ ክርስቶስ ካብቲ ዝተዛረቦም ኣገዳሲ ነገራት እሱ እዩ ብዛዕባ እምነት ምጉዳል ክንድፍረ ኣድሪ ትኸውን እምነት ኣኻባኻትኩም ትድለይ ሳልሳይ ብጸሎትን ብጾምን ከምዚ ዓይነት ነገር ክትተግሁሉ ለኩም ስፔሲፊክ ዝኾነ ጸሎት ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እወ ይጽለዩ ጾምን ጸሎትን ተታሒዙ ኣብ ጉባኤ መናፍስቲ ክህረሙ እግዚአብሔር በመንፈስ ቅዱስ ኃይሊ ከውድቆም ሕሙማት ክፍወሱ ናይ ጸልማት ኃይሊ ክስበር ይጽለዩ እግዚአብሔር ኣብ ጉባኤ ማእኸል ኃይሉ በመንፈስ ቅዱስ ክግለጽ ንሰባት ፈውስ ክኸውን እሱራት ክፍትዑ ካብ ጸልማት ክወጡ እንታይ የድሊ ክንድፍረ ኣድሪ ትኸውን እምነት ጾምን ጸሎትን ኣድላይ ነገር እዩ ብዘይ ጾምን ብዘይ ጸሎትን ከምዚ ዓይነት ነገር ኣይከውንን ኢልዎም ኣይከኣለን እዩ እወ ስለዚህ እንታይ ማለት እዚ ኢየሱስ ክርስቶስ ፕሪንሲፕል ይህብዎ ወይ መምርሒ እዩ ንህይወቶም ሂብዎ ክንድፍረ ኣድሪ ትኸውን እምነት ካልእኸ ጾምን ጸሎትን ኣብ ህይወትኩም እዚ ክትገብርዎ ኣለኩም ናይ ጸሎትን ናይ ጾምን ህይወት ከም ዘይነበሮም ደቀ መዛሙርት ንርእየሉ ክፍልሎ ፈሪሳውያን መጽኦም ንክርስቶስ ኢየሱስ ሓቲቶሞ እዮም ናይ ዮሐንስ ደቀ መዛሙርት ይጾሙ እዮም ናትካ ደቀ መዛሙርት ግን ኣይጾሙን ኢሎም زحد خفليو دك مزامورت ناي ጸሎት ህይወት ልምዲ አይነበረውምን ክርስቶስ ክጽልይ ይሪእዎም ግን አይጽልዩን ከም ዝነበሩ አበይ ንሪኢተልና ሉቃስ ወንጌል ምዕራፍ 21 አቲኹም አንብቦ ኢየሱስ ክርስቶስ ኣብቲ መወዳእታ ሰዓት ምሳይ ሓደ ሰዓት እኳ ክትተግሁ ኣይትኽእሉ እንዲኹም መልሲ አሃቦን ይድቅሱ ነሮም ኢየሱስ ክርስቶስ ለይቲ ሙሉ ክጽልይ ዝሓድር ሳቶም ግን ይድቅሱ ነሮም ክርስቶስ ኢየሱስ ናይ ጸሎትን ናይ ጾምን ህይወት ክህሎም ደጊሙ ደጋጊሙ ይነግሮም ነይሩ ኣብዚ ክፍሊ ኢየሱስ ክርስቶስ ትማልን ሎምን ንዘለዓለም ሕያው ኣብ ጾምን ኣብ ጸሎትን ዘሎ መንፈሳዊ ነገር ክርስቶስ ኢየሱስ ኣብዚ ነግሮም አለ ስለዚህ ብዘይ እምነት ብዘይ ጸሎት ብዘይ ጾም
عب منفساو نجر سبز صبي تخوينو عشنتيو زي كون نجريو ازي منفساوي ممرحيو سب كريستوس يسوس امينو غدهنيو كابورين يوغن دهنا يلو غدك سغيليو نابتزل على منفساوي هوتن نابتزل على منفساوي حيلي نمئتاوغن ازو مسرتاو نجريو بزي ازو مسرتاو نجر منفساو نجر مركابا يكالنيو نمنتاي كل نجر جيزي دليو جيزي مهاب نتسألوت جيزي مهاب نتصوم جيزي مهاب قال أملاخ لممرمار جيزي مهاب ازو وسان نجريو مس أملاخ زلنا جيزي مس أملاخ زلنا حبرت وسانيو وسان نجريو بزيبو زخون ولا حدا نجر يلن يسوس كريستوس تمالن لومن نزل عالم هياوي قتلنا النريو اتستقبل كايو بناتا هابي أول يسوس كريستوس ندك مزامور تزناقرهم هذا نقر انتايو بناتا استقبلكمو بناتا هابو مالت بفوسن بتأمرتن تأمراتن أواقع عداقا أي تأتوه ويم نربحهم أي تترقمو نربحهم أي تشرفو إيو كريستوس إيسوس إلو معراف أسرته نهواريات كم زأززوم يبلنا إيسوس نتوم أسرتو غلطة دك مزامور تتسوعو نرخصات منافستي كوتسوهم نبزلو حمامن جنوسن كعويو سلطان هابو نايتوم أسرتو غلطة هواريات سمات دما أزيو قداماي اتو بيتروس زتباهالة سمعون اندرياس حاون ياقوبن ود زبديوس يوحنسن حاون فيليبوس برتلميوس توماس ماتيوس اتتقبال قرت ياقوب ود الفيوس اتتاديوس زتباهالة لبديوس سمعون بعالقانا اتي زت حازو يهودا اسكورتاوي يسوس نزوم عسرتو غلطة كمزيلو ان أززه لأغوم تأزاز نابتن زتفاء أباقع بيت إسرائيل دعا مبرنا مدري أهزابا يتخيدو ناب كتما سامراوين دما يتأتو كيدكم دما منقصة سمايات قريبا نابلكم سبغو حمومات أحويو موتات تنسو لمت آمات تنسو أغاننت أوتو بنتسا تقبلكم يخون مو بنتسا هابو يسوس كريستوس لدك مزامورت سلطان هيبو اتزهابهم سلطان منفساو سلطانيو اتسلطان نسبات زتقم نسبات زفوس نسبات حرازوت نسبات زناقف سلطانيو سبات كاب حمامهم زناقفولو كاب مأسر تزفتحولو كاب دغامهم زبرتحولو منفساوي سلطان هيبوهم نمن نتوم عسر تواخل تمالت يسوس كريستوس قن هذا نجار هيبو إلوهم بنات أخو مزنا جرز تقبلكمو سلازي بنات هابو قال نجار كابسب أي تقبلوا إلو يسوع كريستوس هيبو يسوع كريستوس تمالن لومن نزل عالم هياوي بنات تقبلوا بنات هوبو واقع عداقة خيطوه كيشرفوه مالت كم زلنا يو زبن مالت زلنا يو زبن بتاع ما حدا كينيا زبن كل شكاتايو بكريستوس يسوع تقان منفسن مشكات بوات رفكا جباها مدلاب هافت مدلاب ازي عاب منفساو حدا قال له موداتا يسوع كريستوس زبالوغن بنتسا استقبلكمو بنتسا هابو إذا مالت كن انتاي مالت اتو ما قلتي بمنفس ترايديوم زنبرو مالت ديو ايكونن ابتزا قلقلوو بيتا كريستيان قلبك قرص اللهم اللو
ደሞዝ ክግበረሎም ኣለዎ እዚ ማለት እዩ እዚ ተዘይ ኮይኑ ግን ጸጋ ኣምላኽ ናብ ዋጋ ዓዳጋ ምውራዱ ዘይተርፍ ሓቂ እዩ እዚ ድማ ኣብ ዘበና ዝተረኣየ ሓቂ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ ኢየሱስ ክርስቶስ ዝበሎም ኣብ ዋጋ ዓዳጋ የእተእትዎ ክትእትዎ ይግባኣኩምን እዩ ብነፃ ኢኹም ተቐቢልኩም ብነፃ ሃቡ ኣብ ዝኣተኹምዎ ገዛ ዝረኸብኩምዎ ብልዑ ተተቐቢሎምኹም ጽቡቕ ተዘይተቐቢሎምኹም ድማ ሰኣነኹም ነጊፍኩም ኪዱ ኢየሱስ ክርስቶስ እዚ ኢሎ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ናይ ክርስቶስ ኢየሱስ ሕያውነት ብመንፈስ ቅዱስን ብጸጋ ሓይሊ ክግለጽ ከሎ ንኣምላኽ ክብሪ ዘምጽእ ንመንግስቲ ኣምላኽ ዘግፍሕ መንግስቲ ኣምላኽ እንዳሰፍዐት ትኸደሉ መሳርሒ እዩ ትእምርትን ተኣምራትን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ እወ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ስለዚ እግዚአብሔር እንታይ ይጽበይ ተይልና ካብ ኣገልገልቲ ብነፃ ዝተቐበልዎ ብነፃ ማብ በዚ ኣምላኽ ይኸብር እዚ ማለት እንታይ ማለት እዩ ክብርን ምስጋናን ኣምልኾን ውዳሰን ንክርስቶስ ኢየሱስ ይኹኖ ሃሌሉያ ሐዋርያ ጳውሎስ ኣብ ሮሜ ምዕራፍ 14 ክዛረብ ከሎ ምስክርነት ክህብ ከሎ ኣብ በዓል ዓርዋናይቄ ዝተገበረ ብመንፈስ ቅዱስን በሓይሊ እግዚአብሔር በዓይ ሓሊፉ ካብ ሰርሖ ወፃስ ክዛረብ አይደፍረን ኢሉ ብምንታይ በዓይ ሓሊፉ መንፈስ ቅዱስ ሓይሊ እግዚአብሔር ተእምርትን ተኣምራትን ገይሩ ካብኡን ላዕሊ ግን ክርስቶስ ኢየሱስ ናይ ዘለዓለም ሕይወትን ጎይታን እዩ ሃሌሉያ እሱዩ እቲ ዝለዓለን ዝኸበረን ናይ መንፈስ ቅዱስ ሓይሊ ተእምርትን ተኣምራትን መንግስቲ ኣምላኽ መስፍዒ መሳርሒ እዩ ሰባት ካብ ሕማም ክፍወሱ ከለዉ ካብ ማእሰርቶም ክፍትሑ ከለዉ ንኣምላኽ ክብሪ ይህቡ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ክብሪ ንጎይታ ይኹን ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ብነፃ ዝተቐበልኩሞ ብነፃ ሃቡ ሌላን ጉሌላን ኣይተውፅኡሉ እዩ ኢሉ ኢየሱስ ክርስቶስ ብዘመዱን ኣይትስርሑሉ እወ ነቲ ዝመፀ ከምቲ ዝተቐበልኩሞ መጠን ብነፃ ሃቡ ንምንታይ ብነፃ ኢኹም ተቐቢልኩሞ ዝኸፈልኩምሉ ነገር የለን ዋጋኹም ካብ ኣምላኽ ክትቀበሉ ኢኹም እዩ ትመልእኽቲ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ ናይ ክርስቶስ ኢየሱስ ሕያውነቱ ናይ ክርስቶስ ኢየሱስ መንፈሳዊ ክብሩን ሓይሉን ብመንፈስ ቅዱስ በቤተ ክርስቲያን ገይሩ ንዓለም ዝገልጸሉ ሓደ ኣሰራርሓናቱ መንፈስ ቅዱስ ሓይሊ ኣማሕበሩ ክግለጽ ከሎ እዩ ኢየሱስ ክርስቶስ ትማልን ሎምን ንዘለዓለም ሕያው እዩ መንግስቲ ኣምላኽ ይገፍሕ መንግስቲ ኣምላኽ ኣብ ኩሉ ትበጽሕ ክብሪ ንጎይታ ይኹን እሱ ዝኸውን ካብኡ ዘለለ ትእምርትን ተኣምራትን ኣብ ዝኾነ ቴንዳ ተኣኪብካ ጁባኻ ትመልኣሉ ኣይኮነን ጁባኻ ትመልኣሉ ይኮነን ገስታው ሰሪዕኻ ብኣሽሓት ካብ ሰባት ትብዝብዘሉ ትምዝምዘሉ መገዲ ኣይኮነን ኢየሱስ ክርስቶስ ዝበሎ እዚዩ ብነፃ ተቐቢልኩም ኢኹም ብነፃ ሃቡ እቲ ትምህርቲ እዚዩ እቲ ሰልዲ ዘይብሉኸ እቲ ድኻኸ እቲ ሓሚሙ ዘሎ ኣብ ገስታውስ ምእታው ዘይክእልከ ከፊሉ ምእታው ዘይክእልከ ንኣምላኽ ዶ ይመስግን ወይስ ብድኽነቱ ንኣምላኽ የማርር ንኣምላኽ ይዘማርር ብሕማም ተበዲሉ ሰልዲ ስለ ዘይብሉ
مئتاو سلازيك على يصليلون بتعمي حدغኛ ነገር እዩ እግዚአብሔር በነፃ አስተቀበልኩሞ በነፃ ሃው ይሉ ንማንም ሰብ نعرف مجدون نمانم يسوع كريستوس تمالن لومن نزل عالم هياويو يسوع كريستوس تمالن لومن نزل عالم هياويو سلازي يسوع كريستوس زبالو من تايو كند فرا عدري تغون امنت كالغه صومن صلوتن ازي تغيركمو كل نجر كهونيو كل نجر كلواتيو كل نجر كغيريو እግዚአብሔር ይመስገን ክብርን ምስጋናን ውዳሰን አምልኾን ንጎይታና ንኢየሱስ ክርስቶስ ይሁን አሜን ሃሌሉያ ክንጽሊና ኣብ ሰማይን ኣብ ምድርን ዝኸበርካ ኢየሱስ ክርስቶስ ካብ ዘለዓለም ንዘለዓለም ሕያው ኢኻ እስኻ ጻድቕ ቅዱስ ዘለዓለማዊ ዝኾንካ ጎይታ ኢኻ እሞ ክብርን ምስጋናን ንህበካ ኣለና ካብ ድቕድቕ ጸልማት ናብ ዘደንቕ ብርሃን ዝጸዋዕኻና ጎይታ ኢየሱስ ክርስቶስ ብነፃ ዝተቐበልኩሞ ብነፃ ሃቡ ከም ዝበልካ ቅዱስ እግዚአብሔር በክርስቶስ ኢየሱስ ዋጋ ዝኸፈልካሉ እቲ ሕያውን ዘለዓለማውን ጸጋኻ ኣብ ማሕበርካ ብምልኣት ይፍሰስ ቅዱስ እግዚአብሔር ጸጋን ክብርኻን بحدش منفس بحدش حيلي عم حبركات جلت اتخبر خان قرما خان موجس كان حيل خان منقص غايز فح كبرها غبزل علم نزل علم تجنن سلت تقبرنا مسجنك كلنا بزمشات زي بستفلالي ما أسرت زلو بيسوس كريستوسم إركات تنكفهم سلماتهم يبرا كابدغامهم يبرتعو بيسوس كريستوس سمنا سلطان زغونه يكون حمام زغونه يكون مأسرتي كاب هيوتهم يبتاتق بزميلي عزيز كتاتلو زبل السب كله بيسوس كريستوس سم إيركا أب كله آتيام تنكاف تغل تا حياويتي إيركا تتنكفهم تأقاغان حيلغان بملآتي فسس مغرقان انتن مغر ديابلوسن بيسوس كريستوس سم نزل عالم يودق اتكبرغان اتحيل خان اتموغس خان كابزل عالم نزل عالم عبيتكا كف يبل كبرن مسغانا نعخا يخون بكبر ودخا بإيسوس كريستوس سم آمين